ማይክሮቺፕ አሰራርሓ ዝነበረና ሓላፍነት ነቲ ፕሮጀክት መምራሕ እዩ። We began to work on the design of a microchip. እዚ ማይክሮቺፕ ከመይ ዓይነት ቅርጽን ዓቐንን ክህልዎ ከም ዘለዎ ዲዛይን ከዳሉ ጀመርኩ። ኣዳልየ ክውድኦ ከለኹ ርግዱ 0.5 ሚሊሜትር ነይሩ፣ ንውሓቱ ከዓ 7 ሚሊሜትር። እዚ ማለት ካብ ሩዝ ብ4 ዕጽፊ ዝናእሰ ማለት እዩ። ኣነ ክርስቲያን ኣይነበርኩን፣ ምሳይ ዝሰርሑን ክርስቲያን ሓደ እኳ ክርስቲያን ኣይነበረን። ስለዚ ከዘራርቡ ንኸለዉ እዚ ማይክሮቺፕ ሓይሊ ዝረኽበሉ ማለት ባትሪ ቻርጅ ዝገብረሉን ሲግናል ዝህብ ወይ ሓበሬታታት ዝህበሉ መንገዲ ክህልዎ ከም ዝግባእ ነጊሮምና። ብተወሳኺ ነቲ ባትሪ ሊትየም ክንጥቀም ከም ዘለና፣ ሊትየም ንብዙሕ ነገር ኢና ንጥቀመሉ፣ ንሪሞት፣ ንሰዓት፣ ንካልኦት ነገራት ንብዙሕ ነገር ኢና ንጥቀመሉ። I designed into this microchip a little charging circuit that would charge that. ስለዚ ነዚ ማይክሮቺፕ ዲዛይን ክገብሮ ከለኹ ንእሽቶ ሰርኪት ሰሪሐሉ መታን ቻርጅ ክገብሮ። እዚ ሕጂ ዝብለኩም ዘለኹ ዝበዝሑ ናይ ሳይንስ ቃላት እዮም ዝመስልኩም። You'll see what God has laid out about this microchip. ድሕሪ ሓደ ደቂቕ እግዚኣብሔር ብዛዕባ ቺፕ ብግልጽን ቃልዕን ከም ዘቐመጦ ክትዕዘቡ ኢኹም። እዚ ማይክሮቺፕ ቻርጅ ክገብር ከም ዘለዎ ምስ ተረዳእኹ ኣብ ሰውነትና ዋዒ ወይ ሙቐት ቀልጢፉ ዝቀያየረሉ ቦታ ክደሊ ጀመርኩ። በዚ ምኽንያት ዋዒ ናይ ሰውነትና ክቀያየር ከሎ በቲ ዲዛይን ዝገበርናዮ ሰርኪዩት ኣቢሉ ሓሊፉ ነቲ ባትሪ ቻርጅ ክገብሮ ከም ዘለዎ ምስ ወዳእና ብድሕሪ እዚ ህዝቢ ብዝኸፈሎ ናይ ታክስ ገንዘብ ብ$1 ሚሊዮን ነዚ ቦታ ክንደሊ ጀመር። We began to investigate and find out where in the body does the temperature change the most rapidly. We spent over $1 million in taxpayer money, and when the ብድሕሪ እዚ ውፅኢት ናይቲ ዝተገብረ መጽናዕቲ ምስ ቀረበ እቲ መጽናዕቲ ብዙሕ ሓበሬታታት ወይ ኢንፎርሜሽን ስለ ዝነበሮ ናብ 3 ጉጅለ ተመቒልና ክሪኦ ጀመርና። 3 ጉጅለታት ዝረኸቦ ውፅኢት ሒዘን ብሓደ ተኣከብና። ኣብ ዝተገብረ መጽናዕቲ ካብ ክፍሊ ኣካላትና ነዚ ማይክሮቺፕ መቐመጢ ዝኸውን ዝሓሸ ቦታ ኮይኑ ዝተረኽበ ኣብ 2 ቦታታት እዩ ነይሩ። ንሱ ከዓ ቀዳማይ ኣብ ግንባርና እዩ። እንተ ተዓዚብኩም ኩለን ኣዴታት ደቀን ክሓሙ ከለዉ ግንባሮም ብመሓዝየን ረስኒ ዝዕቅና። እቲ ንመጽናዕቲ ዘውፅኣናዮ $1 ሚሊዮን ብኻናዕን ሂብናየን። ዝኾነት ኣደ ረስኒ ውላዳ ንምዕቃን ኣብ ብርኩ ወይ ኣብ ከብዱ ኣይኮነት እንትትንክፍ ኣብ ግንባሩ ብመሓዝያ ትዕቅን። place was the hand, the right hand preferred, because most people are right-handed. እቲ ካልኣይ ድማ ኣብ የማናይ ኢድና እዩ። የማናይ ኢድና ዝኾነሉ ምኽንያት ዝበዝሑ ሰባት ካብ ጸጋማይ ኢዶም ንላዕሊ የማናይ ኢዶም ስለ ዝጥቀሙሉ እዩ። እዚ ነገር እዚ ንዓይ ይኹን ንመሳርሕተይ ብዙሕ ግዲ ኣይገበርናሉን። ስለዚ ኣብ ኢድ ዝሓሸ ቦታ እዩ ኢልና ወሲና፣ ምክንያቱ ኣብ ግንባር ዝወስድ ሰብ ኣይርከብን ኢልና ስለ ዝሓሰብና። ናይ ዲዛይን ስራሕና ተሰሪሑ ምድላዋትና ኣጻፊፍና እቲ ማይክሮቺፕ ተሰሪሑ ተወዲኡ ሕጂ ኣብ ናይ ዲስካቨሪ ፕሬዘንቴሽን ይርአ ኣሎ። ድሮ ዝወሰዱ ሰባቱን ኣለዉ። እዚ ዛረቦ ዘለኹ ሓቂ እዩ፣ ትንቢት ኣይኮነን፣ ሕጂ ዝኸውን ዘሎ እዩ። They gave me a Bible. They told me not to read the book of Revelation. መጽሐፍ ቅዱስ ሂቦም ነይሮም፣ ግን ንራእይ ዮሐንስ ከንብቦ ከም ዘይብለየም ነጊሮምኒ። ነዚ ራእይ ዮሐንስ አንቢብካ ክትርድኦ ኣሸጋሪ ከም ዝኾነ እዮም ነጊሮምኒ። ስለዚ ነዚ ምዕራፍ ከየንበብክዎ ንነዊሕ እዋን ጸናሕኩ። ሓደ መዓልቲ ግን ኣብ ራእይ ዮሐንስ ምዕራፍ 13:16 ገንፂለ አንበብኩ። ከምዚ ዝብል ከዓ ረኸብኩ። ንኹላቶም ከዓ ነቶም ንኣሽቱን ዓበይትን ንሃብታማትን ድኻታትን ንጨዋታትን ባሮትን ኣብ የማናይ ኢዶም ወይስ ኣብ ግንባሮም ማሕተም ከም ዝቕበሉ ይገብራሉ። ዝረኣኽዎ ነገር ኣይፈተኽዎን። ስለዚ ነቲ ማሕተም ወይ ምልክት ንዝብል ቃል ንምርግጋጽ መጽሐፍ ቅዱስ ክጽሓፍ ከሎ መጀመርያ ብዝተጻሕፈሉ ቋንቋ ብምጥቃም ነቲ ቃላት ከጽንዖ ጀመርኩ። ከምኡ ድማ ራእይ ዮሐንስ ማሕተም ወይ ምልክት ዝብሉ ቃላት ንሰለስተ ነገራት ይዝጥቀመሉ። ቻራግማ፣ ቻራክተር፣ ቻሬክስን። ነዞም ቃላት ብዕምቀት ከጽንዖም ከለኹ ብዛዕባ ምሕኻኽን ምውጋእን ከም ዝዛረብ ተረዳእኹ። ሰንበድኩን ዓው ኢለ ድማ ኦ ኣምላኸይ ንሕና ነዚ ኣይኮንና ዝሰርሐናዮ ኢለ በኸኹ። ኬድካ 666 ዝብል ቃል ራእዮ በለኒ።
ቃሉ ከዓ ቺግዛስቲግማ ይበሃል። እዚ 666 ዝበሃል ቁፅሪ ቺግዛስቲግማ ተባሂሉ ዝፅዋዕ ከምቲ ናይ ግሪክ ቃል ዝብሎ ናብ 4742 ምኻድ ከም ማለት እዩ። ፍርቂ ትርጉም ናይዚ ቃል ከዓ ዝብሎ ስቲዞ እዩ። እዚ ማለት ንመፍለይ መንነት ምኽንያት ምግባር ምውጋእን ምፍላይን ማለት እዩ። ብእንግሊዝኛ ኢንሴይስ ይበሃል። እዚ ናይ 666 ማይክሮቺፕ ናብ ሰውነትና ንኽኣቱ ዝጥቀሙሉ መርፍእ ኢንሴስ እዩ ዝበሃል። ነዚ ኣብ ዝፈለጥ ኩሉ ሰዓት ክበኪ ጀመርኩ። ዓዊለ እናበኸኹ ኦ ጎይታይ እንታይ ከም ዝሰራሕኩ ኣይፈለጥኩን። እዚ ንሕና ዝሰራሕናዮ ምስቲ ኣብ መጽሓፍ ቅዱስ ተጻሒፉ ዘሎ ሓደ ዓይነት ኮይኑ ምጽንሑ በዚ ምኽንያት ካብ ገጽ እግዚኣብሔር ክሃድም ፈተንኩ። ነዚ ነገር እዚ ደው ንምባል ዝከኣለኒ ኩሉ ገበርኩ። ነዚ ነገር እዚ እግዚኣብሔር ምስክረ እዩ። ኣነ ሕጂ ሓደ ነገር ከነግረኩም እየ ዝደሊ። እዚ ነገር ኣብ መንጎ ጣልቃ ኣትዩ፣ ገንዘብ ጣልቃ ኣትዩ። ኣዝዩ ጽቡቕ ገዛ ነይርኒ። ኣብ ገማግም ባሕሪ ዝተሃንፀ ዓብ ገዛ ዘድልየኒ ነገራት ኩሉ ነገር ነይሩኒ። ኣነ ዝፈልጦ ነገር ካብ ምዝራብ እቲ ንመጽናዕቲ ተባሂሉ ዝተኸፍለኒ $250,000 ኣፈይ ዓበሰኒ። ንብዙሕ ዓመታት ክሰርሕ ተጓየኹ። ኣነ ዝብለኩም ነገር እንተሎ እዚ ማይክሮቺፕ ትንቢት ኣይኮነን፣ ሓቂ እዩ። ድሮ ኣብ ጥቕሚ ክውዕል ጀሚሩ ኣሎ። እዚ በዓል ክሬዲት ካርድ፣ ስማርት ክሬዲት ካርድን ሰባት ኣምሲሎም ክሰርሕዎ ስለ ዝኽእሉ ክስረቑን ክጠፍኡን ይኽእሉ። ዝተፈላለዩ ነገራትን ከጋጥሙ ይኽእሉ እዮም። ኢድና ግን ክጠፍኣና ኣይክእልን እዩ። ስለዚ ኣብ ቀረባ እዋን ናብዚ ክመፁ እዮም። ሕጂ ዝብለኩም እንተሎ ከም ክርስቲያን ነዚ ነገር እዚ ክትጥቀሙሉ የብልኩምን። ሰብ ዝደልየ ክብል ይኽእል እዩ። ቃል እግዚኣብሔር ግን ነዚ ክትቅበሉ የብልኩምን እዩ ዝብል። ኣብ ራእይ ዮሃንስ ኣብ ምዕራፍ 14 ካብ 9 ክሳብ 11 ካልእ ሳልሳይ መልኣኽ ድማ ሰዓቦም ብብርቱዕ ድምፂ ከዓ ከምዚ እናበለ ሓደ እኳ ነዚ ኣራዊት እዝን ንምስሉን እንተሰገደ ኣብ ግንባሩ ወይስ ኣብ ኢዱን ማሕተም እንተተቐበለ ንሱ ድማ ካብቲ ኣብ ጽዋዕ ቁጥዑ ብዘይ ምሕዋስ እተቐድሐ ወይኒ መዓት ኣምላኽ ክሰቲ እዩ። ኣብ ቅድሚ እቲ ገንሸል ከዓ ብሓውን ዲንን ክስቀ እዩ። ትኪ ስቃዮሙን ንዘለዓለም ይወፅ። እቶም ነቲ ኣራዊትን ንምስሉን ዝሰግዱ ዘለዉ ሓደ ከዓ ማሕተም ስሙ እንተተቐበሉ ለይትን መዓልትን ዕረፍቲ የብሎምን። እቶም ንትእዛዛት ኣምላኽን ንእምነት ኢየሱስን ዝሕሉ ቅዱሳት ከዓ ትዕግስቶም ኣብዚ እዩ በለ። ግልጽን ቀሊልን እዩ። ቃል እግዚኣብሔር ከይትቕበልዎ ወይ ከይትወስዱ እዩ ዝብል። ልዕሊ 15,000 ሰባት ዝኾኑ ነዚ ማይክሮቺፕ ምልክት መንነት ወሲዶም ኣለዉ። ዝተፈላለየ ኩባንያታት ንላዕለዎት ኣብ ማዕደርቶም ከም ዝወስዱ ብምግባር ይፈልይዎም ኣለዉ። እዞም ከምዚ ዓይነት ነገራት ኣብ ዙርያና እዮም ዘለዉ። ብዛዕባ ሓድሽ ኣህጉራዊ ስርዓት ምሕደራ ሳይንስ ክንዛረብ ኢና። ግን ነዚ ሕጂ ዝኸውን ዘሎ ኣቐዲሙ ኣብ መጽሓፍ ቅዱስ ብግልፂ ኣስፊርዎ ኣሎ። ሰይጣን ሓደ ኣህጉራዊ ምሕደራ ክገብር እዩ ዝደሊ። ካብታ ዝወደቐሉ ግዜያት ሒዙ ንናይ እግዚኣብሔር ቦታ እዩ ዝምነ። ስለዚ እዚ ሕጂ እንሪኦ ዘለና ነገር ብሰባት ዝተመርፀ መንግስቲ ናብ ኣመራርሓ ሓንቲ ዓለም እናተጓዓዘ እዩ። ናብ መጨረሻ ዘመን ምልክት ኣብ ዙርያና ንዕዘቦም ኣለና። ስለዚ ከም ክርስቲያን መጠን ክትገብርዎን ክትቅበልዎን የብልኩምን። ተጠንቀቁ።